እንሆ ዘሐጉስ ብስራት ነፍቀርቲ ባእሲ። ከምዛ ዋዛ ዋዛ ሸላ ወዲ መኣለውያ ምስ ሚኪ ወዲ መቐለ ፊት ንፊት ተራኺቦም። ካብ ቲክቶክ ወጻኢ ብኣካል፣ ብጉስጢ፣ ብኻራተ፣ ብቡኛ፣ ብኻራተ፣ መን ኣውደቐ፣ መን ዘረረ ንኽበኣሱ ተራኺቦም ኣለዉ። ተራኺቦም ኣለዉ። ናበይ እዮም፣ ናበይ እዮም፣ ናበይ እዮም? ኣነ ሰማይ ካራ ካራ ሒዙ ዝመጸ። መን እዩ ካራ ሒዙ ዝመጸ? ኣረ ኣነ እዚ ካራ ኣይደልን እዩ። ኣነ ካራ ሒዘ መጻኹ። እንታይ መሳል ካብ ቲክቶክ እየ ተዛሪበ ኣለኻ፣ ካራ ኢለ ንዓ ኢልካ ኣይትኾን። ኣነ ካራ ዝበሃል ሓስኩ ማለት እዩ። ኣብዚ ካራ ሒዙ ዝመጸ ሰብ ካብዚ መደብ እዚ ፎርፊት ክኸውን እዩ፣ 15,000 ቅበጽዎ። ና፣ ማን፣ ማን፣ ኣርገን ምንታይ ካራ እዚ ቆልዓ እንድዩ፣ ኣታ ፍነት ተብሎ ዓዲ ገበረ፣ ኣንታ ቆልዓ፣ ሸላ ምስ ተሰእሲ፣ እዚ ናይ ባእሲ ስምዒተይ እኮ እዩ ሓፍሓፍ ኢልኒ። እቱም ሰባት፣ ኣይወ ዝቕደም፣ በዓል ኣነ ብቡኛ ብጉስጢ፣ ኣቤት እወ፣ ኣቤት ምስ በዓል ኣነ ዘሎ ክእለት። ንእስነትና ዘኪሮምና፣ ንእስነትና። ብዝኾነ ኣነ ክኸይድ ሓሲበ ነይረ፣ ዳኛ ክኾነሎም ኢለ። ዋ፣ ዳኛ ክኾነሎም ሓሲበ፣ ኣብ መንጎ ግን ሸላ፣ ኣነ ሚኪ መሲለዮ፣ ንዓይ ኣፍንጫይ ተኹረፈኒ ኸይደ፣ ኣብ ርእሲ እዛ ምኹራፍ ኣፍንጫይ ክድዕምሰኒ። ብዝኾነ እታ ጉዳይ ትርእይዋ ኣለኹም። ዋ፣ ግርም እዩ ዝብለካ፣ መቸም ለዘመን ዘይንሪኦ ነገር የለን፣ ብዙሕ ነገር ክንርኢ ኢና። ሸላ፣ ብዝኾነ ጽባሕ ምሉእ ቪድዮ ክዝርጋሕ እዩ። ኣንበስ ቦክሲንግ ፕሮሞሽን እዩ ነዚ ጉዳይ ኣፈሪምዎም ዘሎ። ንእግረ መንገድና እታ ጉዳይ ፕሮሞሽን ኣድቨርታይዝ ገለ ምሻሎ ናይ ትካላት እዩ። ግን ከምዚ ኢሎም ክበኣሱ ኣለዎም። ናይ ብሓቂ፣ ናይ ብሓቂ ክበኣሱ ኣለዎም። ግዳ ብሩኽ ሰንበት፣ ጋዜጠኛ ንሕተሽ ካብ ሃገረ ጀርመን የቐንየለይ። ኣብዚ ዕድመ እዚ ክንዲ ዝኣክል መስተ ንምንታይ ኣድለየ? ዶክተር፣ ዝሰምዕ ሰብ እኮ ኣይኮነን። በጃኹም ኢለኩም ኣስምዑለይ። ልቢ ድበሃል የብሉ። ብዙሕ እኮ ሰታይ ኣይኮንኩን ኣነ። መለሲ ኣዕሩኽ ንረክብ ግን ትፈልጦ እንድያ ንሳ ሓደ ሓደ ንብል፣ ሓደ ሓደ ንብል፣ እንታይ ደኣ? ብዛዕባ ጥዕና ክንዛረብ ከም ዘለና ክርዳእካ ኣሎ ድዩ? ርዳእኒ ወሎ። ጸላም ከብድኻ ኣዝያ ተተንኪፋ ኣብቲ ኣፋፊ ኩነት እያ ዘላ። ኢልና እንዲና፣ ኢልና እኳ ኢና። ዶክተር፣ እሞ ሕጂ ደሓን ድዩ? ደሓን ኣይኮነን። ካብዛ ሎሚ መዓልቲ መስተ ከቋርጻ ኣለዎ። እንተዘይኮይኑ ህይወቱ ኣብ ሓደጋ እያ ዘላ። እዋ። በርሀ፣ ትሰምዖ ዶ ኣለኻ? ኣንቲ ወ ሰምዖ ኣለኹ፣ እዝኒ ኣለኒ እንዶ። ዋዕ። በርሀ ዶ ኢልካኒ ስምካ? እወ፣ በርሀ ኣውዓሎም ክፍለየሱስ እበሃል። ደሓን፣ ደሓን። ዝርዝር ወለዶም በጽሓና። ካብዛ ሰዓት እዚኣ መስተ እንተ ሰቲኻ ክትመውት ኢኻ። ጠቕሊለ ድየ እዚ መስተ ክገድፎ ደለኒ ወላስ እናዕረፍኩ እየ ክሰቲ ደለኒ? እንዳዓረፍካ ተሰቲኻ ደኣ ክትዓርፍ እንዲኻ። እማ ጠቕሊለ እቲ መስተስ ተባእ ክብሎ? ኣንታ በርሀ፣ እዚ እኮ ንህይወትካ ሓልዮት እዩ። ኣታ ኣምላኽ፣ መዓስ እዩ ልቢ ዝገብር እዚ? እንተ ትዋራዘይለይ እስከ፣ በይነይ ድየ ዝሰቲ ኣነ? ናይ ሰብ እኮ ንዓኻ ኣይምልከተካን እዩ። ናይ ነብስኻ ዘይትገብር። እሞ ንዓይ ከሐጉሱ ጥርሙዝ ኣውርቂ እንድሕር ደኣ ኣውሪዶምስ ረጥሪጠዮም ድየ ክኸይድ? ረጥሪጥካዮም እዎ ትኸይድ። ኣንቲ ንስኺ ደኣ ናይ ሰብ ዶ እዝኒ ኣለኪ? ዶክተረይ፣ እንታይ እየ ክሰቲ ደለኒ፣ እንታይ እየ ክሰቲ ደይብለይ እንዶ ብርሃን? ብሓፈሽኡ ኣልኮላዊ ትሕዝቶ ዘለዎ መስተ ኣብ ኣፍካ ቀርብ የብሉን። ወላ ኣብ ንግደት ወላ ኣብ ዝክር? ስምዓኒ፣ ጸላም ከብድኻ ኣዝያ እያ ተተንኪፋ ዘላ። ካብዚ ንላዕሊ መስተ ምስታይ ከኣ ንህይወትካ ሓደጋ እዩ ንብለካ ኣለና። ስምዓና። ሕማቕ ፍርዲ። እዚ ፍትሒ ኮነ፣ ሰብ ከ እንታይ ክብለኒ? ሰብ ደኣ፣ እዋይ በርሀስ ተዓዲሉ፣ መስተ ገዲፍዎ ጥዕዩ፣ ጽቡቕ ኣሎ ብለካ። ኣነ ምሳኺ ኣይኮንኩን ዝዛረብ ዘለኹ፣ መዛርብተይ ኣይኮንኩን፣ ኣነ ምስ ዶክተር እየ ዝዛረብ ዘለኹ። ጓሎ ባዶ፣ ንዓይስ መዛርብተይ ኣይኮንክን? ውቐኒ በል፣ ርአ በል ዶክተር፣ ከምዚ ገይረ የሕርቐኻ፣ ከመይ ጌርካ ከሰተኻ ትሓድር? ስምዑኒ እሞ፣ እዚ እኮ ናይ ስራሕ ቦታ እዩ። በዚ ዝብለካ ዘለኹ ተኺድካ፣ ህይወትካ ናይ ምንባር ተኽእሎ ኣዝዩ ልዑል እዩ። ኣነ በቲ ዝደልዮ ዝኸይድ ተልካ ግን ናይ ምንባር ተኽእሎኻ ኣዝዩ ጸቢብ እዩ። በጃኻ ስምዓና። ዶክተረይ፣ ብማርያም ኢለኩም በጃኹም ጽቡቅ ጌርኩም ኣስምዑለይ። እዚ ዝሰምዕ ሰብ ኣይኮነን። ኣቶ በርሀ፣ ጸላም ከብድኻ ኣዝያ ሕማቕ እያ ዘላ። እዚ መስተ ተቋሪጽካዮ ክትነብር ኢኻ። እንተዘይኮይኑ ባዕልኻ ኢኻ ህይወትካ ትፈርዳ ዘለኻ። ስለዚ ተጠንቀቕ በጃኻ። እሞ ይዕመጽ ኣለኹ እኮ እየ ድብል ዘለኹ። እዚ ፍትሒ ኣይኮነን፣ ይብደል ኣለኹ በሃላይ እየ ኣነ። ኣቶ በርሀ፣ ኣነ ካብ ምሕካም ሓሊፈ ግዴታ ኣይሰክመካን እየ። እቲ ዝሓይሽ ምኽሪ እየ ዝህበካ ዘለኹ። በርሀ፣ ይርድኣካ ኣሎ ድዩ? ንዶክተርሲ ክትካትዖ? ዋ፣ ኣንቲ እቲ እዝንኺ ኩትሻ ጥራይ ዲኺ ትሰቕልሉ? ወላስ መስምዒ ትጥቀምሉ ኢኺ? ሱቕ ዘይትብሊ። በዓል ግደይ ደኣ ክንደይ ድዮም ሰትዮም፣ እንታይ ኮይኖም ደይመቱ? ስምዑኒ እሞ፣ እዚ እኮ ቦታ ስራሕ እዩ። ከማኹም ተሓካሚ ኣብዚ ኣፍ ደገ ሪጋ እዮም ዝጽበዩ ዘለዉ። ብኽብረትኩም ንገዛ ክትገድፉለይ። ዋይ፣ ሕራይ ዶክተር፣ ሓቅኻ ኢኻ። ውርደተኛ፣ ሓሚምካ ኢለ ኣነ ተሰኪመካ ሒዘካ መጺአ። መስተ ግደፎ ኢልካ ኣሎ። ተገደፍካዮ መርሓባ፣ ኣይገድፎን እየ ተልካ ግን፣ ዲ 12 መዓልቲ ሓዚነ ድየ ትርፎ። በልሽኒ ድዩ? ርኣየን በል ዶክተር፣ ከምዚ ገይረን ጸላም ከብድኻ ይትኩሳ። በዓል ንስኹም መሳኪን ከኣ መስተ ደሕመመና መስለኩም። ሓባር ክባ። እሺ፣ ከይደ። ኣብ ቅድሚ ሰብ እኮ እያ ዘንጢላትኒ። ኣንታ ክንደይ ጽሉል ሰብ እዩ ዘሎ። ኣነኻስ ንመን እየ ፍርቂ ሚልዮን ኣለቅሓኒ ክብሎ ዝሓሰብኩ እኮ እየ ክብል ውዒለ። ለካ ነቦኺ እየ ማለት እዩ። እንታይ? ፍርቂ ሚልዮን ኣለቅሓኒ ክብሎ ዝሓሰብኩስ ኣቦኺ እየ ማለት እዩ። ሕጂ እኮ ኢኺ ኣዘኪርክኒ። ጥዑይ ድዩ ዝወዲ? ንምንታይ ክኾነካ ፍርቂ ሚልዮን ደኣ? እንታይ ድየ ዝሓስብ ዘለኹ? ክምርዖ እንድየ ዝሓስብ ዘለኹ። ጓል ተረኺበ ክደሊ እንድየ ጓል። ኣግፍሕ ኣቢለ ከሐጉሶም ሓሲበ ኣለኹ። ግፍሕ ኢላ ስጌራ። እምባእ፣ በቲ ሰደና ክትሕጉሰና? ክሕጉሰኩም እየ፣ ጆን። በቲ ገንዘብና? ሰለስተ ቡዕ ክሓርድ። ዋእ! እንታይ ጸገም ኣለዎ ድዩ? ኣታ ጥዑይ ዲኻ እስኻ? ዋ፣ ጥዑይ እየ። እንታይ ጸገም ኣለዎ? ውይ፣ ባባስ ደይእክቦ ደይብሉ ኣኻኺባ። እቲ ሰልዲ ካብ ገዛኹም ምውጻእ ድዩ ዘይተዋሓጠልኪ ዘሎ? እምበርከ፣ ሓሲብካዮ ኸ እስኻ? ደሓን ግደፍዮ። ናተይ ሓሳብ ክጽብቕ መዓት እዩ። ካልእ ሓሳብ ዶ ከማኽረኪ? ኧረ፣ እንታይ እስኪ? እቲ ሰልዲ ካብ ገዛኹም ከይወጽእ ተደሊኺ፣ ዋላ ኣነ ንስኽን እሞ ንመርዖ ጓል እንድየ ስኢነ ዘለኹ፣ ከም ገዝሚ ገይሮም ይህቡኒ ሽዑ። ደይንመልሰሎም ነቶም እንዳ ሎቶሪ ካብ ንዓኻ ድምርዖ። ተወጺኡ ዳ ወጺኡ እንድዩ። ግንሲ ንዓይሲ ፍርቂ ሚልዮን እንድየ ሓሲበ ነይረ። እወ። ግን ጓል ከኣ ካብ ሃለኽለኽ ዝብል ኣብኣ ከለኺ ንስኽን። ከይትደክም። ከይደክም እወ። ከይትሃልኽ። ሰልድኻ ክትወስድ። ፍርቂ ሚልዮን ጥራይ። ኩላ ይበልኩ። ሓመድ ብላዕ። ዕደ። ኦ፣ እዞም ገዛ ሳቦይ በርሀ ጥራይ እዮም ጥዑይ እምበረ። ደቆምን ሰበይቶምንሲ ዘይጥዑያት። ባባ እኮ እዩ ደድፍረና ዘሎ። ሕሰብላ ግን እዛ ናይ መርዓ ከይትጠዓስ ሕሰብላ። ድሕሰብ የብላ እንደ ገድፋ፣ ጠቕሊለ ደይ ገድፋ። ኣንቲ ኮለል ከይበልናስ ረኺብናኪ ከለናሲ ምስ ፍርቂ ሚልዮን ክሕውስ ከነብለኪ። ክንደይ ጌርካ ኣለኻ ዕድመ? ኣባብ 30 እዩ፣ ፕላስ 30 ማለት ካብ 30 ቁሩብ ቁሩብ ምሕድግ ኢለ ኣለኹ። ደሓን እዩ። እንታይ ደኣ እሞ እስካ ሕጂ ሓዳር ገለ ይገበርካ? ኣነ በዓል ሓዳር ገለ ኣይፈቱን እየ። እዋ፣ ክገርመኪ፣ ክገርመኪ፣ እግዚኣብሔር ተጠባባዩ ንዓኺ ክረክብ ግዲ ኢሉንስ ክሳብ ሕጂ ጓል ትበሃል ኣብ ዓይነይ ኣትያትኒ ትፈልጥን። ብሓቂ? ብዘይ ቀልዓለም፣ ንስኺ ከ ኣለውኺ ኣለኪ ገለ? እውይ፣ ኣታ ክንደይ ቀልዲ ትፈቱ ኢኻ። ኣነ ደኣ ናበይ፣ በቃ ከም ዝበልካዮ። ኣነ እውን እንድዒ ከምዚ ቅድሜኻ ገለ ዝኾነ ወዲ ጠጠው ጠላሕ ኢልኒ፣ ጠጠው ኢለ ኣዕሊለ ገለስ ኣይፈልጥን። ምሽ? እንታይ ትዛረቢ ኣለኺ? ውይ። እኮ ዕድለኛ እየ። ብጣዕሚ በረይ ዕድለኛ፣ በረይ ዕድለኛ። ክገርመኪ፣ መሰንገለኻ ኣብ ዝኾነ ኣብ ጎደና ኢኻ ትረኽባ። መሰንገለኻ ኣብ ጎደና ኢኻ ትረኽባ። ጎደና? ማለት ሲ ኣብ ኣጋጣሚ ኢኻ ትረኽባ። እወ። በዓልቲ ቤት ከኣ እኮ ውህብቶ ናይ ኣምላኽ እያ። እሞ ዓሲ ብግዛዕ ብግዛዕ እናበልና ልምውላድ ግዜ ኣርከብና ይስወና ኣለኻ። ኣብ እስር ቤት ኣብ ገለ ኣለካ ናይ መንእሰይ ነገር ሃምኡ ኢና ሓሊፍናዮ። ወሊድኩም ዶ ገና ኢኹም ትኾኑ? ገና ኢኹም? ገና ኢና። ኩላትና ገና ኢና። ብምንታይ ኣትዩኻ እስኻ? ኣይ፣ ኣነ እኳ ብስርቂ ኣትየ። ኦ፣ እስኻ ትቕንእ ኢኻ። ብስርቂ እያ። ትቕንእ ኢኻ ናይኻ። ናይኻ። ተባኢሰ፣ ተሳሒተ፣ ሕማቕ መዓልቲ ውዒለ። ሃምናተይ ናይኻ። ባእሲ። ባእሲ እዩ። ባእሲ። ባእሲ ሪያሊቲ እዩ፣ ባይ ዘ ወይ። ባእሲ ዕለታዊ ከጋጥም ይኽእል እዩ። ስለዚ ናይ ቀልጢፍና ክንወጽእ ዝብል ተስፋ ኣለኒ። እወ፣ ንወጽእ ኢና። እወ፣ ናይኻ ፍንዳታው። ሙስና። ሙስና፣ ሙስና። ከመይ እዩ ሙስና? ሙስና ይትፈልጢ? ኣይፈለጥኩ። ሙስና። ኣረዳእዮ እንዳ። ሙስና ከመይ? ቅርሺ። ሰሪቕኻ። ሙስና ይትፈልጢ? እሞ ስርቂ በለና እያ። ሙስና ስርቂ ሓደ ድዩ ኮይኑ? ይመስለኒ እያ። ኣብዚ እኮ ንሕና እኮ ክንፋቐር ጉቦ፣ ጉቦ፣ ጉቦ። ስርቂ እኮ እዩ እሞ። ያው እዩ። እንታይ ዓይነት ቋንቋ እዩ? ሙስና በልካ፣ ስርቂ በልካ፣ ግልጻ ውግዕ። ናይኻ እውን ቀናይ ኢኻ። ቀናይ ኢኻ እምበይ። ናይ ከተማ እኮ እዩ ሙስና። ናየይ ቁሩብ ናየይ እውን ባእሲ እዩ። ባእሲ እዩ። ባእሲ እዩ፣ ተባኢሰ፣ ዳዕዋ እዩ። በቃ ቀውጢ እየ ነይሩ በቃ። ብቴስታ እየ፣ ብሂዲንግ እየ ወቒዐ እየ። ይምሓረኒ በሎ፣ ብስሩ ክለዓል ድየ ይለዓል እስካ ሕዚ ወረ ይሰማዕኹ ብስሩ። ተፈንቲቱ ድሕሪኡ ምላዕሉ ኳስ የሰማዕኩ። ሞይቱ ማለት? የኾነይ ፈንቲቱ እማ፣ ፈንቲቱ ትፈልጥ ዶ? ስሒቱ ልግዚኡ ብቴስታ ምስ በልክዎ ተቢሉ ንድሕሪት። ድሕሪኡ ኣነ ተታሒዘ ናብዚ መፅአ ብቐጥታ። ሕዚ እሱ መን ይንገረኒ? ሓዊ ዶ? እስካዕ ሕዚ መን እየ ማለት እዩ። ተረዲእካኒ? ያው ቢዝነስ እዩ ኦልሬዲ። ብግቢኡ ኣካርየ እኒኦ እቲ ገዛ። ብግቢኡ ኣነ ኣብዚ ብነፃ ይነብር ኣለኹ። ኣይኸፍል እያ። ኣነ ኣብዚ ሕዚ ናይ ምግቢ ኣይኸፍል፣ ናይ ገዛ ክራይ ኣይኸፍል። ሎሚ እኳ ኣብ ቤት ህንፀት እያ ነብረኒ እኮ እዩ ዝበሃል። ብጣዕሚ ግርም እኮ የለኒ። እዚስ እንድሕር ድልያት ናይ ምፅናሕ ድልየት ሃልዩኩም ኮይኑ ኣብዚስ ንናታዕ ንኽእል ኢና። እሞ እንታይ ንመኻኸር ዶ? ዋይ ኣቦይ ቀላድ ኢኹም። ንስኹም ናይ ማና ትፀንሕዋ ኢኹም። ራስ በራስ። ንስኹም ትፀንሕዋ ኢኹም። ንኣና ፀንሕትሉ ባዕልኹም ሪከርድ ሒዝኩም ኢኹም ፀንሕትሉና ኣለኹም። ኣታ ኣነ ቅርሺ እኒአኒ፣ ገንዘብ ዘለዎ ሰብ እኳ ይፀንሕ እዩ። ቅርሺ እኒአኒ እኮ እየ ኣነ። ሃሙ ሙሰኛ ኢኹም ማለት። እኒአኒ ኣየ ብእንትነይ ብፍረ ፃማ ኢለ ኣምፃእኽዎ ገንዘብ ብገዛይ ማለት እዩ። ተረዲኻ እንዲኻ? እምበይ ኣነ ስርቅና ሙስና ኣይፈልጥ እዩ ብስሩ፣ ኣይፈልጥ እዩ ብስሩ። ራኢኻ? ሕጂ ንስኻትኩም ናይ ባዕልኹም ታሪኽ ይህልወኩም ይኾን። ተረዲኻ እንዲኻ? ሃም ቤት ፍርዲ ግን ክሓስቦ ከለኹ ስርቂ ከቢድ ይመስለኒ እሱ። ካብ ባእሲ ስርቂ ከቢድ ይመስለኒ። ተረዲኻ እንዲኻ? የቕልሉ ኢኹም ኦልሬዲ። ናይ ናይኻ ባእሲ ማዕረ እዩ። ወጀምዓና ኣነስ ሕማ ጸንሐ ለምለም ዓይነ ጸንሕማ። ናማ እንተኸሰሰ መስተ ሰትዩስ እሞ ሰበይቲ ላረአየ እኽፍል ይኽብል ሻዕሊ እሰር። ንሰበይትስ ወሲኹ ደኣ ይህብ። ዝዛዕ ደኣ ሃልዩ። ዋይ፣ ንእሽተይ ነገር ኮን እያ እታ እኮ እያ። ንእሽተይ ሲ ከምዙ ሕሳ ጥራይ እውን ኣይኮነትን እኮ፣ እታ ምሕሳብ ጥራይ እውን ኣይኮነትን። ስኮለ ከምዚ ጾታዊ ትንኮሳ ዓይነት እኮ እሞ እኮ። ገርሲ። ኦሆ፣ ኢለ እኮ። ኢሎም እዮም ኢለን እየን። እምበይ ወሲኹ ኢሉ ኸፍል ተኸሰስ ፈልጦ ኣለኹ ሰበይቲ ተርእዩ። እዋ። ኢለን እየን። ዋይ፣ እንታይ ኮይኖም ሰም ከብዚ ዕድመ እዚ ወደይ? ዋይ፣ ዋይ፣ መዓልቲ እኮ እዩ፣ መዓልቲ ይውረድካ እዩ እምበር፣ መዓልቲ እኮ እዩ። ሓደ ሓደ መዓልቲ ሲ ከምዚ ኢኻ ትውዕል። ዘይሓሰብካዮ በቃ። ዋይ። እሞ ሕዚስ ክንከደ ክንሪኦም ርኢ ኣቢልናዮም ክንመጽእ ኢለ ሓሲበ። ወዲ በርሀ፣ ኣነ ይኸድ? ዋይ፣ ዘውራዊ ከዓ እንታይ ዶ ኮይንኩም? ዋይ፣ ሕሙም ምጥያቕ፣ እሱር ምጥያቕ ሲ ሰብ ይፈትዮ፣ እዝግሄር ለይፈትዮ። ትኽክል። እንታይ ዶ ኮይንኩም? ትኽክል። እዚኣ ሰብ እዚኣ እዮም ከዓ ጎረቤትና እዮም። ክንደይ ነገር ሓሊፍና ኢና፣ ክንደይ ሕማቕን ጽቡቕን ሓሊፍና። ሰብ እዚ ክተብሎ እያ ዝረኣሩ። መን ከለዎም ምስሩ ከመን ቆልዓ ዲ ሰበይቲ እኒቶም ከብስሩ። እንታይ ክንግበር? በል እሞ ንኽድ እስቲ። እንጀራ ሽሮ ገይረ ግብር ከብለልኩም፣ እንጀራ ክጠቕሰልኩም፣ ሒዝኩም ብሎም። ንሳ ዓባይ ነገር። እወ፣ ስወድ። ዓባይ ርኢኹም ዶ? ኣይ፣ ንሳ እዩ። ኣነስ እኳ ከምዚ ዓይነት ጠፋሕፋሕ ዳሕና። ሰብ ዋይ፣ ኣቶም መምሀሪ ተለግኒ ዶ ኾነ ደስ ዝብለኒ። ዳሕና። እዚ ገይረልካ እኮ እዩ። ቀልጥፍ ጥራይ ኣብላ ኸይና። ኣዕርፎ ቡን ክሽዕቱ። ንዓበለት። ኣዕርፎ። እተበልና። በቃ፣ እቲ ላይፍ፣ ባይ ዘ ወይ፣ እቲ ላይፍ ትለምዶ እኒኤካ ኣብ ዝኣተኻዮ። ሕዚ ንሕና ከም መናእሰይ እንታይ ንገብር እኒኤና? ንተሓጋገዝ እኒኤና። ናይ ተመፂኡ ሓቢርና ንበልዕ። ናይኻቶም ተመፂኡ ሓቢርና ንበልዕ። ተረዲእካ እንዲኻ? እቲ ኣብ ቤት ህንፀት ዝምስረት ሕውነት ሓሪፍ እዩ፣ ባይ ዘ ወይ። ተረዲእካ እንዲኻ? ሕዚ እቲ ትዕቢት ኣይጠቕመካን። ተጫዋታይ ትኾን እኒኤካ፣ ኣብ እስሪ መስሐቃይ ትኾን እኒኤካ፣ ሕክያ ተምፅእ እኒኤካ። ተረዲእካኒ? እንድሕር ከምዚ እቲ ፍንዳታ ፍንዳታ ጃኬት ድማ ሃውስ፣ እቲ ፍንዳታ ፍንዳታ ንማንም ኣይጠቕመናን። ተረዲእካ? ሕዚ ትነብራ ትኽእል ኢኻ እዚኣ፣ ከምዚ ኮይኑ። ተረዲእካ? ህንፀት ማለት ካብ ስሕተትካ ምምሃር ማለት እዩ። ካብ ሱቕ ምባል፣ ምውጋዕ፣ ኒግረይ፣ ንዓብዚኣ ኮፈል እንታይ ከምፅእ፣ ናይ ሃመይ ከመይ፣ እንታይ ንመሃር እኒኤና ገለ ኣለካ ምሽ? ከምኡ ሓቀይ? ከምኡ እዩ ክኾን ዘለዎ። ኣይፈለጥኩሞ እምበር የዋህ እኮ እያ። የዋህ ሓሳብ እዩ። ጭንቂ እዩ። ስቕ ኢለ ተጨኒቐ ጭንቂ። ውሽጠይ እወ፣ እወ። ውሽጠይ። ቅድሚ ንስኹም ምምፃእኹም ግን ዝኾነ ሃፍታም ነይርና። እወ። በቃ ኩላ ብጣዕሚ ለምፀልና። እወ። ሕዚ ግን በቃ ብጣዕሚ ጠሚና። ሕዚ ላ እሱ ተፈትሑ። ተፈትሑ። ተወዲኡ። ወንጀሉ ቀላል ማለት እዩ። ነይራ፣ እዚኦም ቀላል እዩ። ኢኻ፣ ክብድ ክብል ነይሩ። ቀላል። ሕዚ እምቢ ብዛዕባ እቲ ምግቢ ከይትጨናነቑ። ኣነ ሕዚ ዘይምፍላጥ እኮ እዩ። ደስታኹም ሕዚ ክመፅእ እዩ። ሕዚ ገና እዛ ወግዕ ከይወዳእኹስ ተኸስተ ባርያ ገበር፣ ተኸስተ ባርያ ገበር፣ ተኸስተ ባርያ ገበር ክብል እዩ ሰብ። ተረዲእካ እንዲኻ? ሕዚ ስጋ እዩ ከብልዐኩም ኣነ። ተረዲእኩም ዶ? ስጋ እዩ ከብልዐኩም። ምስ ወፃእኩ ከዓ እንታይ ከም ዝኽእለኩም ኣይትፈልጡን። እምበይ ብዛዕባ ምግቢ ከይትጭነቑ። ኣነ እኮ ይወፅእ ምሳኹም። ምናልባት ማዕረ ኮይና። ምናልባት ማዕረ ኢና፣ ንወፅእ ኢና። እወ፣ ኣወቃቅዓዊ መልክዕ ስለ ዘለዎ፣ ምናልባት ንኸምኡ እየ፣ ናብ መን ኢኹም ኮይኑ? ትኽክል እያ። እወ፣ ማለት ኣነ ሕዚ ብቴስታ እየ። ንስኻ ብደንጎላ ትኾን ትኽእል። ኣወቃቅዓዊ። ስእለ ቦክሲ። ብቦክሲ፣ ያው፣ ብቦክሲ፣ ብቴስታ፣ ያው እዩ። ወዲ። እቲ ታሪኽ መናእሰይ ተኾይንኩም እዚ ሕዚ ስለ ግልፂ እዩ ክብላኹም ርኢኹሞ ትኾኑ ይደጋገሞ። ኣነ ካብ ቀደም ቆልዕነት ሒዘ እሳ እየ ዝሪኣ እስካብ ሕዚ ኣይሙነየን እየ። ኣብ ፍቕሪ ታሪኽ ዝተመስረተ እዩ። እቲ ፊልም ሪኢኻ ትኾን ንሃንዲ እዩ። ንሃንዲ እዩ። ሕዚ ቸከሳ እዩ፣ ባሕደ እዮም በቃ። ሕጂ እቲ ወዲ ይፈትያ እዩ፣ ፍቑራት እዮም ነይሮም። ሕዚ ናታ ቸከስ ፋዘራ እዩ። ናታ ቸከስ ፋዘራ ኣጋጣሚ ሰብ ይቐትል። ተረዲኻኒ? ደሓር ፍቕረኛኣ ይሪኦ። ምስ ረኣዮ ብደንቢ ብላንጉጅማ እንቲነየ ትርጉሙ፣ ብትርጉሙ ምስ ረኣዮ ፋዘራ ምእንታ ንምስክር ከይምስክረለይ ኢሉ ነዚ ቸከስ፣ ነዚ ዓርካ፣ ናጓሉ ዓርካ ንኡ ይቐትሎ። ታሪኽ ንኡ ይቐትሎ እሞ ድሕሪኡ ዝፋዘር ከም ዘይገበረ ነዛ ጓሉ ያጽናዕና። ጓለይ እንታይ እሞ ገለ ገለ ኖርማል እዩ፣ ገለ ዓይነት ወግዒ ሕክያ ይነግራ፣ ያጽናዕና። ሕጂ እዛ ቸከስ ናብ ካሊእ ዓዲ ይሰዳ ፋዘር። ናብ ካሊእ ዓዲ ከይዳ ኣብቲ ዝኸደቶ ዓዲ ሕዚ ኣለካ ምሽ ናይ ህንዲ ፊልም ሓደ ሓደ ግዜ የመሳስልዎ ነገራት ኣለካ። ሕዚ ነቲ ዝሞተ ሰብኣያ ዝመስል ወዳ ረኺባ ኣብቲ ልየ ዓዲ ኣብ መን መሲልካ ዝኾነ ቦታ እዩዋ፣ ሓሪፍቲ እያ እዛ ቦታ። ሕዚ ከይትቐርቦ ትስከፎ፣ ከይትቐርቦ ትስከፎ ምናምን እሞ እንታይ ትስከፍኒ ገለ ገለ ኢላ ኩሉ ግዜ ኣብ ብሓደ ክነብሩ ከለዉ፣ ኣነሲ ኢላ እቲ ታሪኽ ትነግሮ። ከምዚ ከምዚ ዓርኪ ነይሩኒ፣ ከምዚ ነይሩኒ ብጣዕሚ ዝፈትዮ፣ ከምዚ ሞይቱ። ምስ ሞተ እያ ናብዚ መፅየ ኣነ። ሕጂ ንስኻ ንሱ ኢኻ ትመስለኒ። ሕዚ ንኸምኡ እየ በቃ ኢላ ምስ ነገረቶ ኣብ ጎና ኮይኑ ንሱ እውን ኣለካ ሰብኣይ ሰብኣይ እዮም ዝጫወቱ ናይ ህንዲ ኣካተር። በቃ ሰብኣይ ሰብኣይ እዮም ዝጫወቱ። ተረዲካ ድዩ? ሕዚ ብዙሕ ሰብ ኣብ እስር ቤት ኣይፀንሑን እዮም። ብገለ ገይሮም ቴስታ ሰይሮም። ተኸስተ ባርያ ገብር። መን እዩ ወዲ? ኣብ መንጎ ኣትየና መን እዩ? ጠያቕነካ ተኸስተ ባርያ ገብር። ዕላል ሕዚ ንዓይና በሎ። ቻ። ኸዱ ኸዱ፣ ቤተሰብ መፂእኩም ዘይፈልጥ እስካብ ሎማዓንቲ። ኸዱማ፣ በፂሖም ንዓ። ንቕፅላ ኢና። ኣታ ታሪኹ ተትሰምዑ ኢለካ ኣለኹ፣ ኢለካ ኣለኹ። ከመይ ይመስለካ? ክርስዖ ኸል እየ፣ ረእየ ዝብልካ። የመፅእ ኣለኹ፣ ኪላ። ሕዚ ግደፍ፣ ግደፍ በሎ። ኣወጊዕ ሒዝና ኢና ክንውዳእ ኢና። ምሳሕታ ኮይኑ ንዓኹም ተመስሕዎ። መን ኢኻ? ሕዚ ኣይ፣ ኽድ፣ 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 ኻሊእ ሕሸካ። ሓደ ጠሚና እዩ፣ ጠሚና እዩ፣ ኣያ። ጠሚና እዩ። መጻኹ፣ ታሪኽ ክንቅጽል ኢና። እሺ። ኣስታውስኒ። ጨለሽ። ሕዚ ና ጣብያ ድዩ እኒኦ እቲ እስር ቤት እዚ? እወ ማለት እዩ፣ እወ። መዕረፊ ግዜያዊ እዩ። ግዜያዊ እዩ፣ እወ። ከሲሳ እኮ እያ። ከሲሳ እያ? ወሆ፣ ግጥም ኣቢላ ብስሩ መፅሓፍ ሙሉእ እዮም እኮ ከሲሳ፣ ከሲሳ እቶም። እያ ኮይና ኣይደይ፣ ወይ ግልፂ ትናገር። ኣታ ሱስ፣ ክትምልስ ኢኻ ዋ። እንታይ እዚ? ምሳሕ ኣምፂኹም ድዩ? እወ። እስኪ፣ ጥዒምካ ዲኻ ዝረኣኹ? ዋ፣ ኣይትቐትለኒ ትኾን እንዶ እስኻ። ኣታ ጥዒሞምና እዮም፣ ኣሃ፣ ፖሊስ ዋ። ጥዒምኩም እትዎም ኢሎምና፣ ጥዒምና ኣሎ። ኣጥዒሞሞ ኣሎ ፖሊስ። ኣይ። ንዓኹም ሲ፣ ወዮ ይበሃል እምበር፣ እንኳዕ ሰይ። ኣታ እንታይ ይፍለጥ እስኻትኩም? እንታይ ይፍለጥ? እንታይ እስኻ? እንታይ ከም ትደልዩ? እቲ ገዛ ክልቴኹም ተኻፈሉ ትደልዩ ትኾኑ እምበይ። ዋይ፣ ድማ፣ ጥዒምና ድዩ? እንታይ ሽራ? እንታይ ሽሮ? እንታይ ዓይነት ሕስድና እዩ? ኣብ ስደት ኮይኑ ኢኻ፣ ኣታ ሽሮ ታምፅኡ፣ ኣታ ሽሮ፣ ሽሮ ታምፅኡ። ዳሕና፣ ዳሕና። መዋፅእቲ ይፍጠር እያ ተኸስተ። ስጋ ነገር፣ እንቋቑሖ ነገር። ኣታ ጾም ድዩ? ኣታ ኣብ ስደት ኮይኑ ኢኻ። ኣታ እሞ ስደት ኮይኑስ ጾም በሊኻ ይከኣል ዶ? ኣነ ከፊኡኒ እዩ እኒኦ ባይቶ። ኣታ ሰበይቲ ሓደ ነገር ግበሩ በይዛኻትኩም። እንታይ እሞ ክንገብር? የኾነ ዝረኣሩ ሓወይ ሓላፍነት ትኾንካ ደኣኻ። ኣውግዕ እያ ትሰምዐካ ትኾን። ሕማቕ እኒኦ ከፊእዎ ሰብኣይ። ምስ ንብረቱ፣ ምስ ገንዘቡ፣ ምስ ገዝኡ። ኣብታ ተጸጊሙ እኒኦ። ኮፍ ኢሉ ሓድር ኣሎ ንሓኸኸያ። ሕደግ፣ ሕደግ። ከሲሳ ድያ እኒኣ ሕዚ? ደፊኦም፣ ደፋፊኦም እዮም ኣትዮም እምበር ከሲሳ እያ ትኾን በይዎ። ከሲሳ እያ። ድሌታ ኣይትረድእ። ድሕሪ ሓዳር ደልያትኒ ጸገም የብሉን። ዋ፣ ከተስርካ ኣይደለዋ። እሞ ክንልምና ኢና። እወ። ፕሊዝ፣ ፕሊዝ፣ ሕዚ በይዛኹም ኣውፅኡኒ። ኣነ ሎሚ ለይቲ ይሓድር ምስኡ። ሕዚ ምስኡ፣ ሕዚ ምስኡ። ኣነ ጸልዮ፣ ስሩ፣ ስሩ። እንታይ እዩ ወደይ? በቃ፣ ሕዚ። ይቅርታ ኢሉ እዩ። የተረደእኒ ይቅርታ ኢሉ እዩ። ዋ፣ ይቅርታ ተልካ ደኣ እንታይ እኒኦ ክፍትሓኻ? በቃ ኢለኒ። ንገርዋ በይዛ። እሺ፣ እሺ። ከይትርስዕ። እዚኣ ጌርና ናብኣ ኢና። ክድውለልካ እየ። ዋይ ስልኪ የብለይ። ሓደ ግበር በይዛኻትኩም። ኣነ ወዳይታ። ተለ ኮይኑ ብገለ ኣፈንድየ ወይ ነፊረ ክወፅእ እየ። ሁከት ጸዊዑኒ ኣነ። ስጋ እዩ ናበልኩ ጸኒሑ እዞም ቆልዑ፣ ኣነ ቆልዑ ኸዓ። መፂኦም? ብዙሕ እዮም ኣምፂኦሞ። ኣብዚ ጽናሕ ዳሕና። ታው ከናወጋዕ ክንውዳእ። ኣበይ ኣቋሪፀ? ስጋ ድዩ ንሪኦ ዶ? ንሪኦ፣ እኒኦ እዩ፣ እኒኦ እዩ፣ ሙሉእ እዩ። ኣበይ ወዲአ ነይረ? ታወግዒ። ብሄዲንግ። እቲ ናይ ህንዲ ኣክተር፣ እወ። ሕዚ ኣታ ወዲ ምግጥጣም ነገር እዩ እምበይ፣ ሃመይ ኢሉ ይመስል እቲ ወዲ እኮ እየ ኣነ ጭነቕ ኣለኹ። ንሰብኣያ እዚ ልሞተስ ሃመይ ኢሉ ይመስል ኣነ እዩ ኣለኹ። እቲ ወዲ ሲ ዝኾነ እዩ ኣለካ፣ ምግጥጣም ኣለካ፣ ንመን ይመስል መስለካ? ኣብዚ ሕጂ ንዓኻስ ይመስል እዩ። ሬኻ ናትካ ጸጉሩ ኻ ባይዘወይ ፍላት ነገር እንዲኻ፣ እሱ ሙሉእ እዩ ጸጉሩ፣ እስካዕ ዓይኑ እዩ ናቱ። ዓይኑ እስካዕ እዚ ሙሉእ እዩ ጸጉሩ በቃ። ሕዚ ተመሊሶም ደሓር ምስዚ ወዲ ተመሊሶም ናብቲ ዓዲ፣ ናብቲ ዓዲ ተመሊሶም ቀተልቲ ሰብኣይኺ፣ ቀተልቲ ፍቕረኛኺ ባዕለይ ሕነ ክፈድየልኺ እየ ኢሉ ናብኡ እቶም ዝተሓባበሩ፣ እቶም ዝቐተልዎ፣ እቶም ገለ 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 ኣቢልዎም ንሱ እውን ወሲዱካ። ስጉምቲ ወሲዱ ቀቲልዎም። ፈትያቶ ቆልዓ ኸዓ። ናይ ሰብኣያ ግን ምላሲ ዓይነት ኣለካ ኢላ ፈትያቶ ተፋቒሮም ብፍቕሪ በቃ።